ሰላም ዝኸበርኩም ተኸታተልቲ፣ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ እናዓደምና ኣርእስታቱ። ኣብ ትካላት ጥዕና ዝረአ ሕፅረት ንምምላእ ከም ዝስራሕ ሚኒስተር ኣሚና ኑር ሁሴን ገሊፃ። ሃገራዊ ማሕበር ደቂ ኣንስትዮ ኤርትራ ውዳቤታቱ ንምሕያል ይሰርሕ ከም ዘሎ ሓቢሩ። ኣብ ንዞባ ሓጋዝ ምርጫታት ኣመሓደርቲ ከባብን ኣነባበርቲ ዓድን ተኻይዱ። ኣብ ከተማ መቓድሾ ብሽበራዊ መጥቃዕቲ 11 ሰባት ተቐቲሎም። ኣብ ሃገራት ቀይሕ ባሕሪ ወራር ዕስለ ኣንበጣ ከይመጽእ ስግኣት ከም ዘሎ ተሓቢሩ። ሕቡራት ሃገራት ኣብ ሳዕቤናት ንግዳዊ ዘይምቅዳው ኣሜሪካን ቻይናን ዘሎ ስግኣት ገሊጹ። ኣብ ትካላት ጥዕና ዝረአ ሕፅረት መሳርሒታት ናውትን ህንፃዊ ትሕተ ቅርጽን ንምምላእ ብዕቱብ ክስራሕ ምዃኑ ሚኒስተር ጥዕና ኣሚና ኑር ሁሴን ገሊጻ። ንጥፈታት ትካላት ጥዕና ዞባ ሰሜናዊ ቀይሕ ባሕሪ ንምግምጋም ብ31 ጥሪ ኣብ ከተማ ባጽዕ ኣብ ዝተኻየደ ኣኼባ ኣብ ዝሃበቶ መብርሂ፣ ሚኒስተር ኣሚና ኣብ ምምዕባል ዓቕሚ ሰብን መሳርሒታትን በብእዋኑ ክካየድ ዝጸንሐ ወፍሪ ኣብ ምውሓስ ጥዕና ዜጋታት ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ንዝበለጸ ውጽኢት እቲ ጻዕሪ ቀጻሊ ምዃኑ ኣረጋጊጻ። ኣብ ምንካይ መጠን ሞት ኣዴታትን ህጻናትን ከምኡውን ምግታእን ምክልኻልን ተመሓላለፍቲ ሕማማት ብደረጃ ሃገር ዝተዓሙ ስራሓት እወታዊ ጎስጓስ ከም ዝተመዝገቡ ብምሕባር ድማ፣ ኣብቲ ዞባ ግና ብፍላይ ተርእዮ ሞት ኣዴታት ገና ዕቱብ ቆላሕታ የድልዮ ከም ዘሎ ኣብሪሃ። ሓላፊ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ዶክተር ተስፋይ ተስፋዝጊ ድማ፣ ዘይጥጡሕ ኣቃውማ መሬት፣ ክሊማውን ከምኡውን ሰበኽ ሳግማዊ መነባብሮን ካብቶም ቀንዲ ብድሆታት እኳ እንተኾኑ፣ ሞያውያን ነዚ ተጻዊሮም ንዘካየድዎ ዘለዉ ሓያል ጻዕሪ ብምምስጋን፣ ኣብ ምምሕዳር ከባቢ ዒላባቡ ንኡስ ዞባ ኣዶብሓ ሓዳስ ትካል ጥዕና ተሃኒጻ ኣገልግሎት ከም ዝጀመረት፣ ኣብ ባዳ ትዋደድ ዘላ ትካል ጥዕና ድማ ህንጻዊ ስራሓታ ብጽቡቕ ይቕጽል ከም ዘሎ ኣብሪሁ። ኣብቲ ኣኼባ ኣብ ኣገልግሎታት ቅድምን ድሕርን ሕርሲ፣ ሸፈነ ክታበት፣ ከም ዝመርሖ ከባቢያዊ ጽሬት፣ ከምኡውን ምቁጽጻርን ምግታእን ተመሓላለፍትን ዘይተመሓላለፍትን ሕማማት ኣብ ኩለን ትካላት ጥዕና ዝተኻየደ ንጥፈታት ብመንጽር ዝነበሩ ብድሆታትን ብልጫታትን ዘንጸባርቕ ጸብጻብ ቀሪቡን ዘተ ተኻይዱሉን። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብሪጋደር ጀነራል ተኽለ ልብሱ ኣብ ዘስምዖ መዛዘሚ ቃል፣ ጥዕና ዜጋታት ንምውሓስን ምዕሩይ ዝርግሐ ትካላት ንምርግጋጽን ዝምስገን ገስጋስ ከም ተመዝገበ ጠቒሱ፣ ተርእዮ ሕማማት ንምግታእ ሞያውያን ኣብ ዘካየድዎ ስራሓት ተራን ኣበርክቶን ምምሕዳር ዞባ ከም ዘይፍለዮም ኣረጋጊጹ። ሃገራዊ ማሕበር ደቂ ኣንስትዮ ኤርትራ ውዳቤታቱ ኣሐይሉ ኣድማዕነት ትግባረ ዝወጠኖ መደባት ንምርግጋጽ ይሰርሕ ከም ዘሎ ፕሬዚደንት ማሕበር ወይዘሮ ተኻ ተስፋ ሚካኤል ኣብ ኣቑርደት ምስ ነበርትን ሰራሕተኛታትን ደቂ ኣንስትዮ ኣብ ዝገበረቶ ርክብ ገሊጻ። ወይዘሮ ተኻ ኣስዒባ፣ ሃማደአ ቃልሲ ደቂ ኣንስትዮ ንኣግእዞን ማዕርነትን ናይ ወለዶታት ቃልሲ ምዃኑ ብምግንዛብ፣ ሓድሽ ተካኢ ወለዶ ደቂ ኣንስትዮ ብምኽስኳስ፣ ቅያ ምርግጋጽ ናጽነትን ምውሓስ ልኡላውነትን ናብ ልምዓት ንምድጋሙ ኣብ ምብራኽ ንቕሓትን ምድንፋዕ ውዳቤታትን ኣተኪሩ ኣብ ዘካይዶ ዘሎ ጻዕርታት፣ ምምሕዳራት፣ መራሕቲ ሃይማኖትን ዓበይቲ ዓድን ተርኦም ከዕዝዙ ኣዘኻኺራ። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ ንኣገዳስነት ናይቲ እዋናዊ ሰሚናር ብምጥቃስ፣ ምምሕዳር እቲ ንኡስ ዞባ መደባት ሃማደአ ንምዕዋት ምስ ኩሎም መሻርኽቱ ኣበርቲዑ ከም ዝሰርሕ ኣረጋጊጹ። ተሳተፍቲ ዝረኸብዎ ሓበሬታ ገስጋስ ንጥፈታት ማሕበረን ንምስዓብ ከም ዝሕግዘን ብምግላጽ፣ እቲ ሰሚናር ክሳብ ደረጃ ምምሕዳራት ከባቢ ክወርድ ተላብየን። ኣብ 15 ምምሕዳራት ከባቢ ንኡስ ዞባ ሓጋዝ ናይ ስራሕ ግዜኦም ንዝኣኸለ ንምትካእ ካብ 10 ክሳብ 31 ጥሪ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተሰላሲሉ። ኣብቲ መስርሕ ኣብ ኩለን 15 ምምሕዳራት ከባቢ 30 ኣመሓደርትን ኣካየድቲ ስራሕን ከምኡውን 202 ኣነባበርቲ ዓድታት ከም ተመርጹ ተፈሊጡ። ነቲ ምርጫታት ዘድሊ ንቕሓት ንምድላብ ኣብ ወርሒ ታሕሳስ 2018 ሰፊሕ ጎስጓሳት ከም ዝተኻየደ ዝሓበረት ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ፣ ከም ኣካል ናይቲ ነበርቲ መሰረታዊ ማሕበራዊ ኣገልግሎታት ንምርካብ ዝካየድ ጻዕሪ፣ 15 ዓድታት ጎልያን ሸንገንን ኣብ ሓሽሻይ ከም ተጠርነፋ ገሊጻ። ሓደስቲ ዝተመርጹ ኣመሓደርትን ኣካየድቲ ስራሕን ህዝብን መንግስትን ንዘሰከሞም ረዚን ሓላፍነት ብትግሃት ክትግብሩን ኣብ ዝሰላሰል ልምዓታዊ መደባት መሪሕ ተራ ክጻወቱን ብምዝኽኻር ድማ፣ ህዝቢ ኣብ ዕለታዊ ንጥፈታቶም ክተሓባበሮም ተላብያ። ኣብ ንኡስ ዞባ ሓጋዝ ኣብ 15 ምምሕዳራት ከባቢ ዝጥርነፍ ልዕሊ 56,000 ህዝቢ ይነብር። ኣብ ንኡስ ዞባ ደቀምሓረ ካብ 30 ጥሪ ጀሚሩ ን18 ምምሕዳራት ከባቢ ዝጥርንፋ ሸውዓተ መጋባእያታት ኮማዊ ኣብያተ ፍርዲ ዘገልግሉ ሽማግለ ዕርቂ ንምምራጽ ምርጫታት ይካየድ ኣሎ። ብመሰረት መደብ ኣብ ወቐርቲ ጋዴንን ኮርባርያን ምርጫታት ከም ተኻየደን ሸውዓተ ደቂ ኣንስትዮ ዝርከብዎም 15 ሽማግለ ዕርቂ ከም ተመርጹን ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ገሊጹ። እተን ዝተረፋ ኣርባዕተ መጋባእያታት ድማ ክሳብ 8 ለካቲት ኣብ ዘሎ ግዜ ምርጫ ከም ዘካይዳ እቲ ዝረኸብናዮ ሓበሬታ የመልክት። ኣመሓዳሪ ንኡስ ዞባ ከርከበት ኣቶ ዓብደልከሪም ኢድሪስ ምስ ነበርቲ ምምሕዳር ከባቢ ኣማላይት ኣብ ገስጋስ ትግባረ መደባት ልምዓትን ኮማዊ ተሳትፎን ርክብ ኣካይዱ። ኣብ ዞባና ብዛዕባ መጺኡ ዘሎ ሓድሽ ዲፕሎማስያውን ፖለቲካውን ምዕባለታት ዝምልከት መብርሂ ዝሃበ ኣቶ ዓብደልከሪም፣ እቲ ኩነታት መደባት ልምዓት ብኣድማዕነት ንምትግባር ዕድል ዝፈጥር ስለ ዝኾነ፣ ህዝቢ ጥርናፍኡን ውዳቤታቱን ኣሐይሉ ተሳትፎኡ ከዕዝዝ ጸዊዑ። ሓላፊ መርመራ ገበን ኣብቲ ንኡስ ዞባ ኣቶ መሓመድ ዓብደላ ብወገኑ፣ እቲ ቀንዲ ሕመረት ምዕባለ ውሑስ ጸጥታ ምዃኑ ብምብራህ፣ ሕብረተሰብ ኣብ ምርግጋጽ ጸጥታ ከባቢኡ ምስ ፖሊስ ዝገብሮ ምትሕብባር ከዕዝዝ ተላብዩ። ነበርቲ ምምሕዳር ከባቢ ኣማላይት ብወገኖም፣ ከምዚ ዓይነት ርክባት ንቕሓትን ኣፍልጦን ሕብረተሰብ ዘዕቢ ምዃኑ ብምጥቃስ፣ ዝውጠኑ መደባት ብኣድማዕነት ንምትግባር ብዝለዓለ ክሰርሑ ዘለዎም ድልውነት ኣረጋጊጾም። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ። ትማሊ 4 ለካቲት ኣብ ርእሰ ከተማ ሞቃዲሾ ብዝተኻየደ ሽበራዊ መጥቃዕቲ ብውሕዱ 11 ሰባት ከም ተቐትሉ ሰብ መዚ ጸጥታ ሶማል ሓቢሮም። በቲ ጽዑቕ ንግዳዊ ንጥፈታት ኣብ ዝካየደሉ ከባቢ ዝተፈጸመ መጥቃዕቲ ሓያሎ ከም ዝቖሰሉ ዝገለጹ እቶም ሰበ ስልጣን፣ ኣልሸባብ ዝሃንደሶ ክኸውን ከም ዝኽእል ኣሚቶም ኣለዉ። እቲ ሽበራዊ ጉጅለ ቀንዲ ጸጥታዊ ስግኣት ከተማ ሞቃዲሾን ከባቢኣን ኮይኑ ከም ዘሎ ጸብጻባት ይሕብሩ። መንግስቲ ሶማል ምስ ኣሜሪካ ብምትሕብባር ኣብ ልዕሊ ዕላማታት ሽበራዊ ጉጅለ ኣልሸባብ ብዘካየዶ ተደጋጋሚ መጥቃዕትታት ሓያሎ ካብ ኣባላቱ ከም ዝቐተሉ ይግለጽ። ኣብ ሃገራት ቀይሕ ባሕሪ ወራር ዕስለ ኣንበጣ ከይመጽእ ስግኣት ከም ዘሎ ንምግትኡ ምድላዋት ክገብራ ክኢላታት ጸዊዖም። እዚ ዝግለጽ ዘሎ ኣብ ዝሓለፈ ቀረባ ኣዋርሕ ኣብ ስዑዲ ዓረብ ዝተራእየ ወራር ኣንበጣ ምድረ በዳ ኣብዚ እዋን እዚ ናብ ግብጽን ሱዳንን ከስፋሕፍሕ ተኽእሎታት ከም ዘሎ ኣብ ዝቃላሓሉ ዘሎ እዋን እዩ። እቲ ዕስለ ብኣግኡ እንተዘይተገቲኡ፣ ስዑዲ ዓረብ ሕልፊ ካልኦት ሃገራት ክትጥቃዕ ከም ትኽእል እዮም ክኢላታት ዝእምቱ። ኣብ ወርሓት ጥቅምትን ሕዳርን 2018 ኣብቲ ከባቢ ዝወቕዐ ዘይንቡር ዝናብ ንምፍራይ ባልዓት ምቹእ ባይታ ከም ዝፈጠረ እዩ ዝግለጽ ዘሎ። በቲ ሓበሬታ ዝተሻቐለ ሚኒስትሪ ሕርሻ ግብጺ ንምግትኡ ሰፊሕ ዘመተ ጀሚሩ ከም ዘሎ ኣፍሊጡ። ኣብ 2013 ኣብ ግብጺ ብዘጋጠመ ወራር ዕስለ ኣንበጣ ኣብ ልዕሊ ዘራእቲ ከቢድ ዕንወት ከም ዝወረደ ጸብጻባት ይሕብሩ። ኣብ መንጎ ኣሜሪካን ቻይናን ተፈጢሩ ዘሎ ንግዳዊ ዘይምቅዳው እንተዘይሃዲኡ ከቢድ ንግዳዊ ቅልውላው ክስዕብ ከም ዝኽእል ውድብ ሕቡራት ሃገራት ብ4 ለካቲት ኣጠንቂቑ። እቲ ውድብ ነቲ መጠንቀቕታ ዘቕረበ፣ እተን ሃገራት ነቲ ዘይምርድዳእ ንምዕራፍ ኣብ ስምምዕ እንተዘይበጺሐን፣ ኣሜሪካ ካብ ዝመጽእ ወርሒ መጋቢት ኣብ ልዕሊ እታው ንብረት ቻይና ተወሳኺ ቀረጽ ከም ትውስን ድሕሪ ምግላጻ እዩ። ኣቐዲማ ኣብ ልዕሊ 200 ቢልዮን ዶላር ዝዋግኡ ንብረት ቻይና ናይ 10 ሚእታዊት ቀረጽ ዝወሰነት ኣሜሪካ፣ ዝመጽእ 1 መጋቢት ናብ 25 ሚእታዊት ክብ ከተብሎ ከም ትኽእል እያ ትእምት። ይኹን እምበር፣ እተን ሃገራት ንግዳዊ ፍልልያተን ንምጽባብ ዘካይድኦ ዘለዋ ዘተ እወታዊ ውጽኢት ይርከቦ ከም ዘሎ እየን ዝሕብራ ዘለዋ። መራሕቲ ክልቲኣን ሃገራት ነቲ ዘይምቅዳው ንምህዳእ ኣብ መጀመርታ ወርሒ ታሕሳስ ድሕሪ ምስምምዖም ክልተ ግዜ ርክብ ላዕለዎት ሰብ መዚ ንግዲ ከም ዘካየዳ ጸብጻባት ይገልጹ። እዚ ኣብ መንጎ ክልቲኣን ሃገራት ተፈጢሩ ዘሎ ንግዳዊ ዘይምቅዳው ብደረጃ ዓለም ከፊላዊ ንግዳዊ ምምዝባል ኣስዒቡ ከም ዘሎ ክኢላታት እቲ ዓውዲ የረድኡ። ኣብ ምዕራብ ኣፍሪቃዊት ሃገር ጊኒ ኣብ መዐደኒ ወርቂ ብዘጋጠመ ሓደጋ ምህማም መሬት ብውሕዱ 17 ሰባት ሞይቶም። በቲ ብ4 ለካቲት ኣብ ሰሜናዊ ምብራቕ እታ ሃገር ዝተኸስተ ሓደጋ ሓያሎ ደሃዮም ዝጠፍአ ግዳያት ብምህላዎም ቁጽሪ ምዉታት ክውስኽ ከም ዝኽእል ሰብ መዚ ስርሒት ምድሓን ህይወት ኣሚቶም። ብጸጋታት ማዕድና ብሓፈሻ ወርቂ ድማ ብፍላይ ሃብታም ኣብ ዝኾነት ጊኒ ኣብ ዘይሕጋዊ መዐደኒታት ብዘጋጥም ሓደጋታት ህይወት ብዙሓት ሰባት ከም ዝጠፍእ ይግለጽ። መንግስቲ እታ ሃገር ነቲ ተርእዮ ንምግታእ ሓያል ጻዕሪ የካይድ እኳ እንተሎ፣ እቲ ዘይሕጋዊ ዕደና ከም ዘየቋረጸ ጸብጻባት ይሕብሩ። ንዘይምፍራይ ናይ ማእከላይ ርሕቀት ሚሳይላት ብዝምልከት ኣብ መንጎ ኣሜሪካን ሩስያን ን30 ዓመታት ዝጸንሐ ውዕል ምፍራሱ ምጅማር ሓድሽ ዝሑል ኲናት ማለት ከም ዘይኮነ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ። ሚኒስተር ላቭሮቭ ብ4 ለካቲት ኣብ ኪርጊስታን ኣብ ዝሃቦ መግለጺ፣ ምፍራስ ናይቲ ኣብ 1987 ዝተኸተመ ክልተኣዊ ስምምዕ ንኣህጉራዊ ጸጥታ ብኣሉታ ዝጸሉ እኳ እንተኾነ፣ ኣብ መንጎ ሃገሩን ኣሜሪካን ወተሃደራዊ ምትፍናን ከም ዘየስዕብ ግና ሓቢሩ። ሩስያ ነቲ ፕሬዚደንታት ሮናልድ ሬገንን ሚኻኤል ጎርባቾቭን ዝኸተሙሉ ስምምዕ ከም ዝጠሓሰቶ ዝወቐሰት ኣሜሪካ፣ ብ2 ለካቲት ምሉእ ብምሉእ ከም ዝሰሓበት ብወግዒ ሓቢራ እያ። ተመሳሳሊ ናይ ምስሓብ ስጉምቲ ዝወሰደት ሩስያ ግና፣ ነቲ ብኣሜሪካ ዝቐረበላ ወቐሳ ነጺጋቶ እያ። ክልቲኤን ሃገራት ልኡላውነተን ንምውሓስ ዝሕግዝ ኣጽዋር ከፍርያ ምዃነን እየን ዝገልጻ ዘለዋ። በዚ ድማ ብደረጃ ዓለም ውድድር ምምዕባልን ሸመተን ኣጽዋር ክዓቢ ከም ዝኽእል ተንተንቲ ይእምቱ። ኣሜሪካን ሩስያን ካብ 500 ክሳብ 5500 ኪሎ ሜትር ዝውንጨፍ ኣጽዋር ከየማዕብላ ተፈራሪመን ምንባረን ጸብጻባት ይሕብሩ። መራሒት መንግስቲ ጀርመን ኣንገላ መርከል ኣብ ጃፓን ናይ ክልተ መዓልታት ናይ ስራሕ ምብጻሕ ንምፍጻም ብ4 ለካቲት ከተማ ቶክዮ ኣትያ። ቻንስለር መርከል ድሮ ምስ ቀዳማይ ሚኒስተር ሺንዞ ኣበ ተራኺባ ኣብ ምድንፋዕ ንግዳውን ዲፕሎማስያውን ዝምድናታት ከም ተዘራረበት ተቓሊሑ። ክልቲኣን ሃገራት ነጻ ንግዳዊ ንጥፈታት ንምምዕባል ብሓባር ከም ዝሰርሓ ኣብቲ ርክብ ገሊጸን ኣለዋ። ቻንስለር መርከልን ቀዳማይ ሚኒስተር ሺንዞ ኣበን ንግዳዊ ስምምዓት ከም ዝኽትሙ እውን ይግለጽ ኣሎ። ክሊማዊ ለውጢ ንምግታእ ዕቱብ ስጉምቲ ተዘይተወሲዱ፣ ኣብ 2100 ዓመተ ምህረት ክልተ ሲሶ ክፋል ኩምራታት በረድ ሂማልያ ክመክኽ ከም ዝኽእል ሓድሽ መጽናዕቲ ኣሚቱ። ንመጠን ዋዒ ብኣስታት 2 ዲግሪ ሴንቲግሬድ ንምጉዳል ኣብ 2015 ኣብ ፓሪስ ዝተበጽሐ ስምምዕ ተግባራዊ ክኸውን እንተኽኢሉ እውን፣ ሓደ ሲሶ ክፋል ኩምራታት ናይቲ በረድ ምምካኹ ከም ዘይተርፎ እቲ መጽናዕቲ ኣነጺሩ። እዚ ምንጪ ማይ ኣስታት 1.6 ቢልዮን ሰባት ምዃኑ ዝጥቀስ ኩምራታት በረድ ምስ ዝመክኽ፣ ዕለቕለቕ ጥራይ ዘይኮነ፣ ሕጽረት መሰረታዊ ጠለባት ማይ እውን ከስዕብ ምዃኑ እዩ ዝሕበር። ነቲ ክስተት ንምግታእ ዓመታዊ ክሳብ 8 ቢልዮን ዶላር ባጀት ከም ዘድሊ ክኢላታት ኣከባቢ ኣሚቶም። ብሰንኪ እቲ እናወሰኸ ዝመጽእ ዘሎ ክሊማዊ ለውጢ፣ ኩምራታት በረድ ኣንታርክቲካ ክግማዕ ምጽንሑ ይፍለጥ። እቲ ተርእዮ ጠንቂ ናይቲ ኣብ ዝተፈላለየ ክፋል ዓለም ዝኽሰት ዘሎ ዕለቕለቕ፣ ባርዕ መሮን ብከላን ካልእ ባህርያዊ ሓደጋታትን ምዃኑ ጸብጻባት ይጠቕሱ። ክኢላታት ስነ ኩዕታ ግብጺ ብመድሃኒት ዝተዓቀበ ጥንታዊ ዓስከሬናት፣ ማለት ሙምያታት፣ ናይ 50 ሰባት ከም ዝረኸቡ ኣፍሊጦም። እቲ ዓስከሬናት ኣብ ንግስነት ፕቶሌማይክ፣ ማለት ካብ 323 ክሳብ 30 ቅድሚ ልደተ ክርስቶስ ኣብ ዝነበረ እዋን ዝተዓቀበ ምዃኑ እቶም ክኢላታት ሓቢሮም። እቲ ኣብ ማእከላይ ሸነኽ ግብጺ ዝተረኽበ ሙምያታት ኣብቲ እዋን እቲ ናይ ዝነበሩ ሰብ ጸጋ ስድራ ቤት ክኸውን ከም ዝኽእል ተኣሚቱ ኣሎ። ነቲ ርኽበት ብዝምልከት ተወሳኺ መጽናዕቲ ይካየድ ከም ዘሎ ሰብ መዚ እታ ሃገር ሓቢሮም። ኣብ ግብጺ ኣብ ወርሒ ሕዳር 2018 እውን ብመድሃኒት ዝተዓቀበ 3000 ዓመት ዝገበረ ዓስከሬን ሓንቲ ሰበይቲ ከም ተረኽበ ጸብጻባት ይገልጹ። ዝኸበርኩም ተኸታተልቲ፣ ዜና ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ኣዚና ነመስግን። ምስ ተረፉ መደባትና ሰላም። ሰላም ዝኸበርኩም ተዓዘብቲ፣ ንሎሚ ዝተዳለወ ዕለታዊ ዜና ስፖርት እንሆ። ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት እትሳተፎ ዘላ ቱር ዲ ለኤስፒዮር ናይ ካሜሩን ትማሊ ሶኒ ፈሊሙ ኣሎ። ሃገራዊት ጋንታ ቅድድም ብሽክለታ ኤርትራ ድማ ኣብዚ ፈላሚ መድረኽ ዓወት ኣመዝጊባ። ተቐዳደምቲ ኣብ ናይ ትማሊ ፋልመይቲ መድረኽ ኣብ ከተማ ዶላ ናይ ጋንታ ናይ ግዜ ውድድር ማለት ክሮኖሜተር እዮም ኣካይዶም። ሃገራዊት ጋንታ ቅድድም ብሽክለታ ኤርትራ ኣገራሚ ብዝኾነ ብቕዓት ድማ ንውድድራ ኣብ ሰዓት 46.565 ኪሎ ሜተር እናረገጸት ብ23 ደቂቕን 58 ካልኢትን ብምዝዛም ቀዳመይቲ ኮይና ተዓዊታትሉ። ንዓኣ ተኸቲለን ድማ 14 ካልኢታት ዝደሓረት ኣልጄርያ ካልኣይቲ፣ 25 ካልኢት ዝደሓረት ሃገራዊት ጋንታ ፖርቱጋል ድማ ሳልሰይቲ ብምዃን ናብ ፖዲዩም ደይበን። ብግዜ ተቐዳዳማይ ሃገራዊት ጋንታ ኤርትራ ያዕቆብ ደበሳይ ብጫ ማልያ ወድዩ ናብ ናይ ሎሚ መድረኽ ክኣቱ እንከሎ፣ ኤርትራ ድማ ብጋንታ ነዚ ውድድር እዚ ትቕልሶ ኣላ። ኣብዚ ናይ ሎሚ ዓመት ውድድር ሃገራት ኤውሮጳን ደቡብ ኣሜሪካን ኤስያን እውን ኣብዚ ውድድር እዚ ተሳተፍቲ ኣለዋ። ንምጥቃሰን ሃገራዊት ጋንታ ፖርቱጋል፣ ሞናኮ፣ ጃፓን፣ ኤኳዶርን ኣርጀንቲናን ተሳተፍቲ ዘለዋ እየን። እዚ ኣብ ካሜሩን ዝተመዝገበ ዓወት ብመንእሰያት ተቐዳደምቲ ዝተመዝገበ ስለ ዝኾነ ፍሉይ ርዝነት ይወሃቦ። ቱር ዲ ለኤስፒዮር ሎሚ ሰሉስ ብናይ ካልኣይ መድረኽ ውድድር ክቕጽል እዩ። በዚ መሰረት ተቐዳደምቲ ናይ 102.3 ኪሎ ሜተር ውድድር ከካይዱ እዮም። ብኮሚሽን ስፖርት ከተማ ኣቕርደት ተወዲቡ ክካየድ ዝቐነየ ስፖርታዊ ውድድራት ተዛዚሙ። ነቲ ንውድድራት ኩዕሶ እግሪ፣ ግራስሩትስ ናይ ኩዕሶ መርበብን እግርን ኣጣሚሩ ክካየድ ዝቐነየ ቅነ፣ ሓለፍቲ ስፖርት ዞባ ጋሽ ባርካ፣ ካልኦት ዕዱማት ኣጋይሽን ኣብ ዝተረኽብሉ ኣጋጣሚ ተዛዚሙ። ኣብ ውድድራት ኩዕሶ ሰኪዔት ስታር ንስካይ 36 ብ29 ብዝኾነ ውጽኢት ብምርታዕ ሻምፒዮን ናይ 2018 ክትከውን እንከላ፣ ስካይን ዓወትን ድማ ካልኣይን ሳልሳይን ተርታ ሒዘን። ኣብ ናይ ግራስሩት ውድድራት ስካይ ቀዳመይቲ ክትከውን እንከላ፣ ስታርን ቀይሕ ኮኸብን ንዓኣ ተኸቲለን ካልኣይትን ሳልሰይትን ኮይነን። ኣብ ናይ ደቂ ኣንስትዮ ቀዳመይቲ ጽንዓት፣ ካልኣይቲ መትከል። ኣብ ውድድራት ኩዕሶ መርበብ ሸውዓተ ጋንታታት ተሳቲፈን። ኣብ መወዳእታ ድማ ኤልፓ ንኮኸብ ብምርታዕ ጎብለል ዓመተ ስፖርት 2018 ኮይና። ኮኸብን መትከልን ድማ ካልኣይን ሳልሳይን ደረጃ ሒዘን። ኣብ ናይ ደቂ ኣንስትዮ ስኒት ኣብ ልዕሊ መሰረት 3-0 ብምዕዋት ዋንጫ ተሸሊማ። እዚ ከምዚ ኢሉ እንከሎ ንኣስታት ክልተ ኣዋርሕ ክካየድ ዝቐነየ ውድድራት ኩዕሶ እግሪ ተዛዚሙ ኣሎ። ኣብዚ ኣብ መንጎ ሓሙሽተ ጋንታታት ዝተኻየዱ ውድድራት ኣልሸባብን ኣልነስርን ኣብ ፍጻሜ ተራኺበን። ኣልሸባብ ድማ 3-1 ክትዕወት ክኢላ። ኣልታሕሪር ንኣልሂላል 1-0 ብዝኾነ ውጽኢት ረቲዓታ። ኣብ መወዳእታ ኣልሸባብ ብሸውዓተ ነጥቢ ቀዳመይቲ ብምዃን ዓባይ ዋንጫን መዳልያን ከምኡውን 3000 ናቕፋ ተሸሊማ። ኣልሂላል ብጸብለልታ ሸቶ ተበሊጻ ካልኣይቲ፣ ሳልሰይቲ ድማ ኣልነስር። ዕዉታት ጋንታታት ዝተዳለወለን ሽልማት ካብ ኢድ ሓላፊ ኮሚሽን ስፖርት ዞባ ጋሽ ባርካ ኣቶ ተኪኤ ተስፋይን ካልኦት ዕዱማትን ተቐቢለን። ብዘይካዚ ጸወታታት ኩዕሶ እግሪ ኣብ መንጎ ጋንታታት ካልኣይ ዲቪዥን ይካየድ ከም ዘሎ ካብቲ ንኡስ ዞባ ዝበጽሓና ሓበሬታ ኣመልኪቱ። ብመሰረት ተረኺቡ ዘሎ ውጽኢታት ድማ ኣብ መንጎ ሸውዓተ ጋንታታት ኣብ ዝካየድ ዘሎ ውድድራት ኣልነስር ንኣስሙ 9-0፣ ባርካ ምስ ኣልሂላል 1-1። እዚ ውድድራት ክሳብ 3 መጋቢት ክቕጽል ምዃኑ ድማ ዝረኸብናዮ ሓበሬታ የረድእ። ተዓዘብቲ፣ ዜና ስፖርት ኣብዚ ተፈጺሙ ኣሎ።